በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን ትህቦ ኣገልግሎት ግዜኹምን ስራሕኹምን ኣወሃሂድኩም ብኣንቃዕድዎን ብጥብኣትን ትከታተልዎ ዘለኹም፣ ቅድስቲ ቤተ ክርስቲያን እቲ ብሕቡእ ዝርኢ እግዚኣብሔር እሴተ ጻድቃን ዓስበ ትሑታን ይኽፈልኩም ትብል። ዝኸበርኩም ህዝበ እግዚኣብሔር፣ ንዓይ ንሓጥእ ከምቲ ዝግብኣኒ ቃሉ ህያው ቃል እግዚኣብሔር ክነግር ኣብ ጸሎትኩም ክትዝክሩኒ እናተማሕጸንኩ፣ ንኹልና ኸኣ ዝሰምዓ ናይ ኣእዛን መንፈስ፣ ዝዓቁር ጥጥኡ ልቢ፣ ዘተግብር ሰናይ ሕሊና ክወሃበና ናይ እግዚኣብሔር ቅዱስ ፍቓድ ይኹነልና። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከኣ ደበሳ ቅዱሳን ይደብስኩም። ንኹላህና ከኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ከምቲ ኩሉ ግዜ መበገሲ ንገብሮ ኣብዚ ርእስቲ እዚ ኣብ መዝሙር ዳዊት ምዕራፍ 119 ቁጽሪ 164፣ "ስለ ጽድቂ ፍርድኻ ኣብ መዓልቲ ሸውዓተ ሳዕ ኣመስግነካ" ኢሉ ልበ ኣምላኽ ዳዊት። "ስለ ጽድቂ ፍርድኻ ኣብ መዓልቲ ሸውዓተ ሳዕ ኣመስግነካ።" እዚ ሸውዓተ ግዜ መኣስ መኣስ እዩ ኸኣ ቅድስቲ ቤተ ክርስቲያንና ብምስጢር ኣቑማቶ ኣላ እዩ። በዚ ምኽንያት ኣብ ዝሓለፈ ግዜና፣ ጸሎት ግዜ ድቃስ ዝብል ሰለስተ ክፋላት ርኢና። ሎሚ ከም ፍቓድ እግዚኣብሔር ንርእዮ ናይ ሓለዋ ጸሎት ዝብል እዩ። እዚ ናይ ሓለዋ ጸሎት ካብ ግዜ ድቃስ ክሳብ ፍርቂ ለይቲ ዘሎ ግዜ፣ ብፍላይ ኣብ ገዳምን ብገዳማውያንን ብስሩዕ ብመደብ ዝበጽሕ ኣገዳሲ ዝኾነ መደብ ኣገልግሎት እዩ። እዚ ናይ ሓለዋ ጸሎት፣ ተመክሮን ሓይሊ ጸላእን እናዘከርና፣ ድኽመት ባህሪና እናዘከርና፣ ሓለዋ እግዚኣብሔር እናዘከርና፣ ናብ እግዚኣብሔር ንህይወትናን ህይወት ስድራናን ህይወት ቤተ ክርስቲያንናን ናብ እግዚኣብሔር ነማዕቁበሉ ዓቢ ናይ ጸሎት ግዜ እዩ። ምክትታሉ ምእንቲ ክጥዕመና ኣብዚ ካብ ተጠቒሶም ዘለዉ ኣገደስቲ ዝኾኑ ኣርእስታት መእተዊ ሓለዋ ጸሎት፣ ለ ዘይታኸስ ሓላዊ፣ መ ኣገባብ ሓለውኡ፣ ሐ ኣገባብ ሓለውኡ፣ መ ዕላማ ሓለውኡ፣ ሰ ሓላዊ ዝመደቦም ሰብ ምድሪ ሓለውቲ፣ ረ መምዘኒ ሓለዋ ደንበ፣ ሰ ሓለዋ እግዚኣብሔር ዘይብሉ ሓለዋ ጥፍኣት እዩ ዝብል፣ ሸ ኣብ ጽላል ሓለዋ ደንበ ንኽንህሉ፣ መወዳእታ ኸኣ ትሕዝቶ ናይ ሓለዋ ጸሎት። ነዞም ነጥብታት እዚኦም ኢና ክንርኢ። ደጊመ ኣብ ጸሎትኩም ክትዝክሩኒ እምሕጸን። ሀ መእተዊ ሓለዋ ጸሎት እዩ። ኣብዚ በስተንትኖ ክንጽልዮ ቅድስቲ ቤተ ክርስቲያን ኣቐሚጣቶ ካብ ዘላ፣ "ኦ ጐይታ፣ ንስኻ ንንቕሓት ጸላእተይ ትፈልጦ ኢኻ። ኦ ፈጣሪየይ፣ ድኽመት ባህርየይ እውን ንስኻ ትፈልጦ ኢኻ። እነኹ መንፈሰይ ሕጂ ኣብ ኢድካ እማዕቑብ ኣለኹ። ክሳብ ናብ ሞት ዘብጽሕ ድቃስ ምእንቲ ኸይድቅስሲ፣ ብኽንፊ ርሕራሔኻ ጋርደኒ። በቲ ክቡር ቃልካ ኣዒንተይ ኣብርህ። ንስኻ በይንኻ ርሕሩሕን መፍቀሪ ሰብን ኢኻ እሞ፣ ኩሉ ግዜ ንምስጋናኻ ኣቑመኒ።" ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ ንዘለዓለመ ዓለም ኣሜን። ኦ ጐይታ፣ ፍርድኻስ ኣዝዩ ዘፍርሕ እዩ። ሰባት ብብዝሒ ዝጸቓቐጡ መላእኽቲ ይቖሙ። ጽሑፋት ይግንጸል፣ ተግባር ይግለጽ፣ ሓሳባት እውን ይምርመር። ኦ ጐይታይ፣ ኣየናይ ፍርዲ ኾን እዩ እቲ ፍርደይ? ኣነ ብሓጢኣት ዝተመለኽኩ እየ። መን ኮን እዩ ሃልሃልታ ሓዊ ዘጥፍኣለይ? ኦ ጐይታ፣ ንደቂ ሰባት እትድንግጸሎም ንስኻ ኢኻ። ንስኻ እንተ ዘይምሒርካንስ፣ መን ይምሕረኒ? መን ኢኸ ነቲ ጽልመተይ ከብርህ ዝኽእል ሎምን ኩሉ ሳዕን ንዘለዓለመ ዓለም ኣሜን። ኦ ወላዲት ኣምላኽ፣ ብኣኽን ተኣሚንና ንድሕን እምበር ኣይንሓፍርን ኢና። ኦ ብፅእትን ምልእተ ጸጋን፣ ኣመላድነትክን ሓገዝክን ተረኺብና ንጸላኢና ኣሳጒግና ንብትኖም እምበር ኣይንፈርሕን ኢና። እቲ ሓያል ዝኾነ ሓገዝኪ ከም ድርዒ ምእንቲ ክጋርደና ኩሉ ግዜ ክንለብሶ ኢና። ብዓብዪ ድምፂ፣ ኦ ወላዲተ ኣምላኽ፣ ብሓይሊ እቲ ካባኺ ዝተሰገወ ኣምላኽ፣ ብኣማላድነትኪ ከተድሕንናን ካብቲ ጸላም ዝኾነ ድቃስ ናብ ምስጋና ከተተንስእናን ንሓትትን ንልምንን ኣሎና እዩ። ኦ ጐይታናን መድሓኒናን የሱስ ክርስቶስ ኣምላኽና፣ ኣብ ድቃስና ልዋም፣ ኣብ ስጋና ዕረፍቲ፣ ኣብ ነፍስና ኸኣ ንጽህና ሃበና። ካብ ጽልመት ሓጢኣት ዓቅበና፣ ስቃያት ምርባጽ ኣርግኣልና፣ ዋዒ ስጋና ዝሕለልና፣ ዘይተኣዛዝነት ስጋና ኣቋርጸልና፣ ንቑሕ ዝኾነ ኣእምሮን ትሕትና ዝተሰነየትን ሓሳብ ሃበና። ጸጋ ዝመልኦ ታሪኽ፣ ድናሰ ዘይብሉ መንጸፍ፣ ንጹህ መደቀስን ሃበና። ኣብ ትእዛዛትካ ጸኒዕና፣ ኣብ ነፍስና እውን ኩሉ ሳዕ ዝኽሪ ፍርድኻ ዓቂብና፣ ለይትን ወጋሕታን ንኸነመስግነካ ተንስኣና። ነቲ ክብረትን ግርማን ዝመልኦ ቅዱስ ስምካ፣ ምስ ርሕሩሕ ኣቦኻን ወሃቢ ህይወት መንፈስ ቅዱስን፣ ሙሉእ ለይቲ ውዳሴን ግርማን ከነብዝሕ ኣኽእለና፣ ሎምን ንዘለዓለመ ዓለምን ኣሜን። ስለ ቃላቱ እግዚኣብሔር ዝተመስገነ ይኹን። እዚ ጸሎት እዚ ኩሉ ግዜ ኣብዚ ናይ ሓለዋ ግዜ፣ ካብ ናይ ድቃስ ግዜ ክሳብ ፍርቂ ለይቲ ዘሎ ግዜ ከምዚ እናበልና ብሕሊና ከነስተንትን ቤተ ክርስቲያን ሰሪዓትልና እዩ። እቲ ካልኣይ ንሪኦ ዘይታኸስ ሓላዊ እዩ። ሓደ ካብቲ ናይ ባህሪ እግዚኣብሔር፣ እግዚኣብሔር ብባህሪኡ ዘይድቅስ፣ ዘይታኸስ፣ ዘይደክም፣ ዘይሓምም ዝነበረን ዘሎን ንዘለኣለም ዝነብር እዩ። ሓደ ካብቲ ባህሪ እግዚኣብሔር፣ እግዚኣብሔር ኣይድቅስን ኣይታኸስን። እዚ ባህሪኡ ስለ ዝኾነ እዩ። ኣብ መዝሙር ዳዊት 121 ቁጽሪ 3ን 5ን፣ ንሱ ንእግርኻ ኣየሰናኽልን፣ ሓላዊኻ ኣይታኸስን። እግዚኣብሔር ሓላዊኻ እዩ፣ እግዚኣብሔር ኣብ የማነይቲ ኢድካ ጽላልካ እዩ። ክብሪ ንዝኽሪ ስሙ ይኹን። ኣብ ዝኸድናዮ ኸይዱ፣ ኣብ ዝወዓልናዮ ውዒሉ፣ ኣብ ዝሓደርናዮ ሓዲሩ፣ ኣብ ዝወደቕናዮ ወዲቑ ዘልዕል ዘይታኸስ፣ ብባህሪኡ ዘይታኸስ ሓላዊ፣ ዘይታኸስ ጓሳ እዩ ዘለና እዩ። ኣብ ሕጊ ሙሴ ኣብ ዘዳግም 32 ቁጽሪ 9 ክሳብ 16 ዘሎ ከምዚ ይብል፣ ግደ እግዚኣብሔር ህዝቡ እዩ እሞ፣ ያዕቆብ ድማ ክፍሊ ርስቱ እዩ። ኣብ ጽምዋ ባድማ በረኻ ኣራዊት ዘድህየሉ፣ ኣብ ምድሪ በረኻ ኸበቦ፣ ተኸናኸኖን ከም መርዓት ዓይኑ ኸኣ ሓለዎ እዩ። ንስሪ ጨጨዊቱ ከም ዘንፍር፣ ኣብ ልዕሊኦም ከኣ ከም ዝንቢ ኣኽናፉ ዘርጊሑ ወሰዶ፣ ኣብ ክንቲቱ ኸኣ ጸሮ። እግዚኣብሔር በይኑ መርሖ፣ ምስኡ ጓና ኣምላኽ ኣይነበረን። ኣወጢሑ ብበረኽቲ ምድሪ ኣሕለፎ፣ እቶት ግርሁ በልዐ፣ ካብ ከውሒ መዓር ኣምጸዮ፣ ካብ ተሪር ከውሒ ኸኣ ዘይቲ። ጠስሚ ላምን ጸባ በጊዕን ምስ ስብሒ ገንሸልን ደዓውልን ባሳንን ኣጣልን ምስ ስብሒ ፍቱግ ስርናይ፣ ካብ ደማስካል ከኣ ወይኒ ሰተኻ እዩ። ኣብ ቁጽሪ 15፣ ይሽሩን ግና ሃጠረ እሞ ተናድሐ፣ ሰባሕኻ ረጎድካ ኸረሽካ፣ ሽዑ ነቲ ዝገበሮ ኣምላኽ ሓደጎ፣ ንኸውሒ ምድሓኑ ኸኣ ነዓቖ። ብጓኖት ኣማልኽቲ ኣቕንእዎ፣ ብጽያፍ ኣእዳዎም ከኣ ኣናደድዎ እዩ። እግዚኣብሔር ይቕረ ይበለልና። እግዚኣብሔር ዝገበሮ ምሕረት፣ እግዚኣብሔር ዝገበሮ መጋቢነት፣ እግዚኣብሔር ዝገበሮ ሓለዋ፣ ነዚ ኩሉ ምስ ሰምዐ፣ ህዝቡ ግና እዚ ስለ ዝተገብረሎም፣ ነቲ ሓላዊኦም፣ ነቲ ዘይታኸስ ሓላዊ፣ ነቲ ዘይድንጉ መጋቢ፣ ከምዚ ገይሮም ኣምሊኾሞ፣ ከምዚ ገይሮም ኣመስጊኖሞ ኣብ ክንዲ ዝብል፣ ይሽሩን ግና ሃጠረ እሞ ተናድሐ እዩ። እዚ እቲ ውድቀት ደቂ ሰባት እዩ። እግዚኣብሔር ብዝገበረልና ሰናይ ነገር ኣንጻር ክንፈድዮ ከሎና፣ እዚ እቲ ባህሪ ሰብ እዩ። ካብዚ ንኽንድሕን እዩ ኸኣ እቲ ታሪኽ ተመዝጊብልና እዩ። ሐ፣ ኣገባብ ሓለውኡ ከመይ ገይሩ እዩ ዝሕሉ? ከመይ ገይሩ እዩ ዝጓሲ? ኣብ ትንቢት ኢሳያስ ምዕራፍ 40 ቁጽሪ 11 እንታይ እዩ ዝብል? ንመጓሲኡ ከም ጓሳ ከወፍር፣ ንዕያውቱ ኣብ ቅልጽሙ ክእክብ፣ ኣብ ሕቑፉ ኸኣ ክስከሞም፣ ነተን ዘጥብዋ ድማ ብህድኣት ክመርሐን እዩ። ስለዚ ኣገባብ መጓሲኡ፣ ኣገባብ ሓለውኡ፣ ንመጓሲኡ ከም ጓሳ ከወፍር፣ ንዕያውቱ ኣብ ቅልጽሙ ክእክብ፣ ኣብ ሕቑፉ ኸኣ ክስከሞም፣ ነተን ዘጥብዋ ድማ ብህድኣት ክመርሐን እዩ። ኣብ ወንጌል ዮሃንስ ሕያዋይ ጓሳ ኣብ ዝብል ምዕራፍ 10፣ በብስመን ይጽውዐን፣ ጽሩይ ማይ የስትየን፣ ኣብ ልሙዕ ሻኻ ኸኣ የውዕለን። ባህሪ ጉስነቱ ካብ ብዙሓት ናብ ሒደት፣ ካብ ጻድቃን ንሓጥኣን፣ ካብ ሓያላት ንድኹማት፣ ካብ ቀረባ ንርሑቓት ዘፍቅር ሕያዋይ ዘይታኸስ ጓሳ እዩ። ካብ ብዙሓት ንሒደት እዩ። 99 ኣባጊዕ ዘለዎ፣ 99 ነገደ መላእኽቲ ቅዱስ እናበሉ ዘመስግንዎ ዘለዉ፣ እዚኣቶም ይኣኽሉኒ እዮም፣ ሓደ ኣዳም እንተጠፍአ ዝጎድለኒ የብለይን ኢሉ ሸለል ዝብል ጎይታ ኣይኮነን። እኳ ደኣ ን99 ሓዲጉ፣ ምእንቲ ሓደ ዝወደቐ ኣዳም ክብል ካብ ሰማያ ሰማያት ወሪዱ። ኣብቲ ህያው ቃሉ ኸኣ ካብ ንስሓ ዘየድልዮም 99 ጻድቃን ብሓደ ዝንስሕ ሓጥእ ኣብ ቅድሚ እግዚኣብሔር ኣብ ጉባኤ ቅዱሳን መላእኽቲ ዓቢ ሓጎስ ይኸውን። ስለ ቃላቱ እግዚኣብሔር ዝተመስገነ ይኹን። መ፣ ዓለማ ሓለውኡ እዩ። ሓደ ጓሳ ብስጋ እንተርኢናዮ፣ ሓደ ጓሳ ወይ ሓደ ዓሰባ ንጠቕሚ ኢሉ ክጓሲ፣ ንጠቕሚ ኢሉ ከጥሪ ይኽእል እዩ። ካብተን ዘጥረየን ጥሪት፣ ካብተን ዝጓሰየን መጓሰ ረብሓ ክረክብ፣ ጸበአን ክሰቲ፣ ስገአን ክበልዕ፣ ቆርበተን ክንጸፍ፣ ሸይጡ ለዊጡ ውላዩ ክገብር ኢሉ ጥሪት ከጥሪ ይኽእል እዩ። እግዚኣብሔር ግን ዝጓስን ዝምግብን ከምኡ ጠቕሚ ስለ ዘለዎ ኣይኮነን። እግዚኣብሔር ዝጓሲ ኣብ ትንቢት ዮናስ ምዕራፍ 4 ቁጽሪ 10ን 11ን እንታይ እዩ ዝብል? እግዚኣብሔር ከኣ በሎ፣ ንስኻ በታ ዘይደኸምካላን ዘየዕበኻያን፣ ብሓንቲ ለይቲ ዝበቖለት፣ ብሓንቲ ለይቲ ድማ ዝጠፍአት ጉልዒ ጉሂኻ እዩ። ኣነ ደኣ ነታ ዓባይ ከተማ ነነዌ የማኖም ካብ ጸጋሞም ክፈልዩ ዘይክእሉ፣ ካብ 120,000 ዝበዝሑ ሰብን ብዙሓት እንስሳን ዘለዋ ኣይርሕርሓላን ዶ ይመስለካ እዩ። ስለዚ እግዚኣብሔር ነርሕርሑ እዩ፣ ብርሕራሐ እዩ ዝጓሲ። ካብቶም ዝሕልዎም፣ ካብቶም ዝዕቅቦም፣ ካብቶም ዝጓስዮም ረብሓ ወይ ጠቕሚ ስለ ዘለዎ ኣይኮነን። ብባህሪኡ ርሕሩሕ ስለ ዝኾነ እዩ ዝገብሮ እዩ። ኣብ መዝሙር ዳዊት 103 ቁጽሪ 11 ክሳብ 14 ዘሎ፣ ሰማይ ካብ ምድሪ ልዕል ከም ዝብል፣ ከምኡ ምሕረቱ ናብቶም ዝፈርህዎ ይስልጥን። ምብራቕ ካብ ምዕራብ ከም ዝርሕቕ፣ ከምኡ ንኣበሳና ካባና ኣርሓቖ። ከምቲ ወላዲ ንውሉዱ ዝርሕርሓሎም፣ ከምኡ ኸኣ እግዚኣብሔር ንዝፈርሕዎ ይርሕርሓሎም እዩ። ፍጥረትና ይፈልጥ እዩ እሞ፣ ሓመድ ምዃንና ኸኣ ይዝክር እዩ። ፍጥረትና ይፈልጥ እዩ እሞ፣ ሓመድ ምዃንና ኸኣ ዝርሕርሕ፣ ዘለቅሕ፣ ዝጓሲ፣ ዝሕሉ፣ ዝምግብ ባህሪኡ ርሕራሔ ስለ ዝኾነ እዩ። ባህሪኡ ለውሃት ስለ ዝኾነ እዩ። ሓንቲ ነብሲ ክትጠፍእ እኳ ፍቓዱ ስለ ዘይኮነ እዩ። ብመልክዑ ፈጢሩ ብደሙ ዝተበጀዎ ክቡር ጥሪቱ ስለ ዝኾነ እዩ። እግዚኣብሔር ብዘይ ምትኻስ፣ ብዘይ ምድቃስ፣ ሓለውኡ ካባና ዘየቋርጽ እዩ። ኣብ ወንጌል ማቴዎስ ምዕራፍ 18 ቁጽሪ 14፣ ከምኡ ድማ ካብዞም ንኣሽቱ ሓደ ክጠፍእ ፍቓድ እቲ ኣብ ሰማይ ዘሎ ኣቦ ኣይኮነን። ስለዚ ንጠቕሚ ንረብሓ ዘይኮነ እግዚኣብሔር ዝጓሲ፣ ፍቓዱ ሓንቲ ጓሳ፣ ሓንቲ በጊዕ ክትጠፍእ፣ ሓንቲ ወርቂ ክትጠፍእ ፍቓዱ ስለ ዘይኮነ እዩ። ኣብ 2ይ ጴጥሮስ ምዕራፍ 3 ቁጽሪ 9፣ ጎይታስ ኩላቶም ናብ ንስሓ ክበጽሑ እምበር ሓደ እኳ ክጠፍእ ዘይፈቱ ስለ ዝኾነ፣ ምእንታኻትኩም ይዕገስ ኣሎ እምበር፣ ከምቲ ንገሊኣቶም ዝድንጉ ዝመስሎም ንተስፍኡ ኣየደንጉዮን። ምጥፋእ ባህሪ ሰይጣን እዩ። ምጥፋእ ባህሪ እቲ ተኹላ እዩ። በጀካ ከጥፍእን ክሓርድን ንክቐትልን ንኻልእ ኣይመጽእን እዩ። ባህሪ ኣምላኽ ግን ድሕነት እዩ። ባህሪ ኣምላኽ ግን ጉስነት እዩ። ባህሪ ኣምላኽ ግን ሓለዋ እዩ። እምበኣር እቲ ዘይታኸስ ሓላዊ ሓለውቲ ይምድብ። ስለምንታይ እዩ ሓለውቲ ዝምድብ? ኢዱ ዘይሓጽሮ፣ ንኹሉ ክበጽሕ ዝኽእል፣ ኩሉ ዝኽእል እንዳሃለወ፣ ስለምንታይ እግዚኣብሔር እቲ ሕያዋይ ጓሳ፣ እቲ ዘይታኸስ ሓላዊ፣ ስለምንታይ እዩ ሓለውቲ ዝምድብ? ሓላዊ ዝመደቦም ሰብ ሕድሪ ሓለውቲ እዩ። እግዚኣብሔር ሓለውቲ ዝምድብ ናይ ቅድስንኡ ተኻፈልቲ፣ ኣብ ጉስነት እግዚኣብሔር፣ ኣብ ሓለዋ እግዚኣብሔር ብምስታፍና ናይ ቅድስንኡ ተኻፈልቲ፣ ናይ ክብሩ ተኻፈልቲ ንኽንከውን እምበር፣ እግዚኣብሔር ኢዱ ስለ ዝሓጽሮ፣ ሓገዝ ስለ ዘድልዮ ኣይኮነን ሓለውቲ ዝምድብ እዩ። ክምድብ ከሎ ኣብ ኢሳያስ ምዕራፍ 62 ቁጽሪ 6ን 7ን፣ "ዎ ኢየሩሳሌም፣ ኣብ ልዕሊ ቀጽርኺ ሓለውቲ ኣቑመ ኣለኹ" ኢሉ። "ለይትን መዓልትን ከቶ ስቕ ኣይክብሉን እዮም። ኣቱም ንእግዚኣብሔር እተዘክርዎ ኣይተዕርፉ" እዩ። እቲ ዘይታኸስ ሓላዊ ሓለውቲ ቅዱሳን መላእኽቲ ንህዝቡ ንጓስኡ ይምድበሉ። ሓለውቲ ኣገልገልቲ፣ እሙናት ኣገልገልቲ ኸኣ ይምድበሉ። እዚ ግን ኣብ ሓለውኡ ተሳቲፍና ናይ ቅድስንኡ ተኻፈልቲ ምእንቲ ክንከውን እምበር፣ ስለ ዝሓጽሮ፣ ስለ ዝጎድሎ፣ ስለ ዝደኽሞ ኣይኮነን። ንኢየሩሳሌም ክሳዕ ዘጽንዓ፣ ኣብ ምድሪ እውን መመስገኒ ክሳዕ ዝገብራስ፣ ንእግዚኣብሔር ኣይተዕርፍዎ። መሓሪ እንዲኻ፣ ርሕሩሕ እንዲኻ፣ ኪዳን ኣብርሃምን ይስሐቅን ያዕቆብን፣ ኪዳን ቅዱሳንካ ዘክር፣ ናብ ሓጢኣትና ኣይትጠምት፣ ናብ ሓጢኣት ህዝብኻ ኣይትጠምት፣ ኣነን ህዝበይን በዲልናካ ኢና እናበሉ ኩሉ ግዜ ዘዘክርዎ ንእግዚኣብሔር ስለ ህዝቡ፣ ስለ ድኽመት ህዝቡ፣ ስለ ሓጢኣት ህዝቡ፣ ስለ ጸገም ህዝቡ፣ ስለ ሽግር ህዝቡ ንእግዚኣብሔር እተዘክርዎ ኣይተዕርፉ እዩ። ኣብ ሓዲስ ኪዳን ነቦታትና ካብ ዝሃቦም ጾር ኣብ ግብረ ሃዋርያት ምዕራፍ 20:28፣ ስለዚ ንርእስኹምን ነታ ብገዛእ ደሙ ዘጥረያን ማሕበር ጎይታ ክትጓስዩ መንፈስ ቅዱስ ኤጲስቆጶሳት ገይሩ ኣብኣ ዝሸመኩም ኩሉ መጓሰ ሓልዉ። ስለዚ እዚ ጉስነት እዚ ንርእስኹምን ነታ ብገዛእ ደሙ ዘጥረያ ማሕበር ጎይታን። ኣብቲ ጉስነት ኣምላኽ ብምስታፍና ነብስና ንኽትጓሰ፣ ነብስና ንኽትሕሎ፣ ነብስና ንኽትዕቀብ ቀዳማይ ኣርእስቲ እዩ። ንርእስኹምን ነታ ብገዛእ ደሙ ዘጥረያ ማሕበር ጎይታን ክትጓስዩ መንፈስ ቅዱስ ኤጲስቆጶሳት ኣብኣ ገይሩ ዝሸመኩም ኩሉ መጓሰ ሓልዉ። ረ መምዘኒ ሓለዋ ደንበ እዩ። ዘይታኸስ ሓላዊ እዩ። ሓንቲ ነብሲ ክትጠፍእ እውን ፍቓዱ ኣይኮነን። ንሓንቲ ዝጠፍአት በጊዕ ክብል እዩ ካብ ሰማያ ሰማያት ወሪዱ። ይኹን እምበር እዚ ደንበ ሓለዋ ግን መምዘኒ ኣለዎ እዩ። ወንጌል ዮሃንስ ምዕራፍ 10 ቁጽሪ 26፣ ንስኻትኩም ግና ከምቲ ዝበልኩኹም ካብተን ኣባጊዐይ ስለ ዝኾንኩም ኣይትኣምኑን ኢኹም። ስለዚ እቲ ደንበ ሓለዋ ደንበ፣ እቲ ሕያዋይ ዘይድቅስ ሓላዊ፣ ንስኻ ኣብዚ ክትኣቱ ኣይግባኣካን እዩ፣ ንስኺ ኣብዚ ኣት ኢሉ ዝኽልክል ዘይኮነስ፣ እቲ ናህና ፍቓደነት እዩ። ናብቲ ሓለዋ ንኽንጽንበር፣ ናብቲ ሓለዋ ክንኣቱ ፍቓደኛ ኣብ ዘይኮንናሉ ግዜ፣ ናብዚ ደንበ ሓለዋ ክንኣቱ ዓቕሚ ንስእን እዩ። ስለዚ ንስኻትኩም ከምቲ ዝበልኩኹም ካብተን ኣባጊዐይ ስለ ዘይኮንኩም ኣይትኣምኑን ኢኹም። እዚ መልእኽቲ እዚ ንኣረማውያን፣ ኣምላኽ ንዘይፈልጡ፣ ንኸሓድቲ፣ ንጣኦት ዘምልኹ ኣይኮነን ተባሂሉ። ነቶም ኣብቲ ውሽጢ ቤተ መቕደስ ኣብ ሕጊ ሙሴ ለይትን መዓልትን ኣመንቲ ኣገልገልቲ ኢና ኢሎም ዘገልግሉ እዩ። ኣብ ቁጽሪ 27፣ እተን ኣባጊዐይ ግና ድምጸይ ይሰምዓ፣ ኣነ ኸኣ እለልየን፣ ንሳተን እውን ይስዕባኒ። ስለዚ ናብዚ ሓለባ ደንበ ንምእታው ክልተ ዓበይቲ ነገራት የድልያ። ድምጺ እቲ ተኹላ ኣለሊኻ፣ ካብ ድምጺ እቲ ተኹላ ምግላብ፣ ድምጺ እቲ ሕያዋይ ሰሚዕኻ፣ ናብቲ ሕያዋይ ጓሳ ምስዓብ ምእዛዝ እዩ። እተን ኣባጊዐይ ግና ድምጸይ ይሰምዓ፣ ኣነ ኸኣ የለልየን፣ ንሳተን እውን ይስዕባኒ። ኣብ ቁጽሪ 28፣ ኣነ ኸኣ ህይወት ዘለኣለም እህበን፣ ንዘለኣለም ድማ ኣይጠፍኣን እየን፣ ካብ ኢደይ እውን ዝምንዝዐን የልቦን። ክብሪ ንዝኽሪ ስሙ ይኹን እዩ። ስለዚ ባዕላህና ናብቲ ደንበ ምጽንባር እንደዘይኣቢና፣ የእዳው እግዚኣብሄር ንሓለዋና ኩሉ ግዜ ምስ ተዘርግሓ እየን። ኣብ ወንጌል ዮሃንስ ምዕራፍ 8 ቁጽሪ 47፣ እቲ ካብ ኣምላኽ ዝኾነ ንቓል ኣምላኽ ይሰምዕ እዩ። ንስኻትኩም ግና ካብ ኣምላኽ ኣይኮንኩን እሞ፣ ስለዚ ኢኹም ዘይትሰምዑ። ናቶም ናቱ መጸ፣ እቶም ናቱ ግና ኣይተቐበልዎን። ነቶም ዝተቐበልዎ ግና ውሉድ ኣምላኽ ክኾኑ መሰል ሃቦም ከም ዝብል፣ እቲ ካብ ኣምላኽ ዝኾነ ቃል ኣምላኽ ይሰምዕ እዩ። ስለዚ ንጹርን ሓጺርን ዝኾነ መምዘኒ ገይሩ፣ ካብ ኣምላኽ እየ ዝብል ቃል ኣምላኽ ይሰምዕ፣ ንቓል ኣምላኽ ከኣ ይእዘዝ እዩ። ካብ ኣምላኽ እየ ዝብል፣ ኣብ ጉስነት ኣለኹ ዝብል፣ ንቓል ኣምላኽ ዘይእዘዝ፣ ብቓል ኣምላኽ ዘይምራሕ ግን ናይ ኣምላኽ ኣይኮነን፣ ኣብቲ ሓለዋ ጉስነት ከኣ የለን። እቲ ካብ ኣምላኽ ዝኾነ ንቓል ኣምላኽ ይሰምዕ እዩ። ንስኻትኩም ግና ካብ ኣምላኽ ኣይኮንኩምን እሞ፣ ስለዚ ኢኹም ዘይትሰምዑ። ስለዚ ከመይ ገርና ክንሰምዕ እዩ ዝግብኣና? እንታይ እዩ ኣጉዲልና? ኢሎም እንተዝሓቱ ነይሮም፣ ብቐረባ እቲ ፈውሲ ምተረኽበ ነይሩ። ጎይታናን መድሓኒናን የሱስ ክርስቶስ ብዛዕባ ኢየሩሳሌም ኣብ ዝጓሃየሉ ግዜ፣ ኣብ ማቴዎስ 23:37፣ ከምቲ ደርሆ ንጨዋጫዊታ ብኽናፋ እትእክቦም፣ ክንደይ ሳዕ ንደቂ ክእክቦም ዘይደለኹ እሞ፣ ንስኻትኩም ግና ኣበኹም። ብዝርድኣና ገይሩ፣ ብተፈጥሮ ደርሆ በቲ እግዚኣብሄር ዝሃባ ርሕራሐ፣ በቲ እግዚኣብሄር ዝሃባ ክንፊ ገይራ፣ ደቃ ሕቑፍ ኣቢላ ተማሙቕ ኢሉ። ልክዕ ከምኡ ገይረ ኸኣ ክሓቕፈኩም ፈተንኩ ኢሉ። ኢየሩሳሌም፣ ኢየሩሳሌም፣ ኣቲ ንነቢያት እትቐትሊ፣ ነቶም ናባኺ እተላእኹ ብእምኒ እትጭፍልቒ፣ ከምቲ ደርሆ ንጨጫዊታ ኣብ ትሕቲ ኣኽናፋ እትእክቦም፣ ክንደይ ሳዕ ንደቅኺ ክእክቦም ዘይደለኹ እሞ፣ ንስኻትኩም ግና ኣበኹም። ክብሪ ንዝኽሪ ስሙ ይኹን። እንታይ እዩ እዚ ምእባይ እዚ? እግዚኣብሄር ድኻምና ፈልጥ፣ ሓመድ ምዃንና ኸኣ ይዝክር እዩ። ንሱ ስለ ዝኾነ ኸኣ ኣብቲ ዝወደቕናሉ ግዜ እንንስሓሉ ምርኩስ ንንስሓ፣ ኣብቲ ዝሓጣእናሉ ግዜ እንጸድቀሉ ንስሓ፣ ኣብቲ ዝዓረቕናሉ፣ ብሓጢኣት ዝዓረቕናሉ እንኽደነሉ ክዳን ንስሓ ሰሪዑልና እናተጸበየና ከሎ፣ ነዚ ሸለል እንተ ደኣ ኢልናዮ፣ እዚ እዩ ናብቲ ደንበ እዚ ክንኣቱ ፍቓደኛ ዘይምዃንና ዝገልጽ እዩ። ኣብ ራእይ ዮሃንስ ምዕራፍ 20:21፣ ግናኸ ኢሉ ነታ ነቢይት እናበለትሲ ነቶም ኣገልገልተይ ክምንዝሩን ንጣኦታት እተሰውአን ክበልዑን እትምህሮም እተስሕቶምን ዘላ ኢዛቤል፣ ነታ ሰበይቲ እቲኣ ስቕ ኢልካ ብምርኣይካ ረኺበልካ ኣለኹ ምስ በሎ ነቲ ሓላዊ፣ ምእንቲ ክትንሳሕ ኢለ ግዜ ሂበያስ፣ ንሳ ግና ካብ ምንዝርናኣ ክትንሳሕ ኣይደለየትን። ገና ኣብ ውድቀት ከለና፣ ገና ኣብ ርስሓት ከለና፣ ገና ኣብ ሓጢኣት ከለና፣ ዕላማ ኣምላኽ ግን ብኸምኡ ወዲቕና ክንተርፍ ዘይኮነስ፣ ብንስሓ ተነሲሕና ተሓጺብና ናብቲ ደንበ ሓለዋ ቅዱሳን ክንኣቱ ክንምለስ እዩ። ሓለዋ እግዚኣብሄር ዘይብሉ ሓለዋ ጥፍኣት እዩ። ሰብ ብሓይሉ፣ ሰብ ብጉልበቱ፣ ሰብ ብጥበቡ፣ ሰብ ብስልጣኑ ክሕሎ ይፍትን ይኸውን። እዚ ግን ሓለዋ እግዚኣብሔር ዘይብሉ ሓለዋ፣ ዝኾነ ዓይነት ሓለዋ፣ ዝኾነ ዓይነት ቅልጽም፣ ዝኾነ ዓይነት መሳርሒ ሓለዋ እግዚኣብሔር ዘይብሉ ሓለዋ ጥፍኣት እምበር ሓለዋ ኣይኮነን። ትማልን ሎምን ጽባሕን ንዘለኣለምን ሓለዋ እግዚኣብሔር ዘይብሉ ሓለዋ። ብዙሓት ሰባት ገሊኦም በፍራሶም፣ ገሊኦም ብሰረገሎም፣ ገሊኦም ብስልጣኖም፣ ገሊኦም ብሃብቶም፣ ገሊኦም ብጥበቦም ይምክሑ እዮም ኢሉ፣ ሓለዋ እግዚኣብሔር ዘይብሉ ሓለዋ ግን ጥፍኣት እዩ። ስለዚ ኩሉ ግዜ ንገብሮ ሓለዋ፣ ንገብሮ ጥንቃቐ ኣብ ትሕቲ ሓለዋ እግዚኣብሔር፣ ኣብ ዕቑባ ሓለዋ እግዚኣብሔር። መገድኻ ንእግዚኣብሔር ኣማዕቆቦ። ኣብ ሕሊናኻ ኣይትመርኮስ፣ ኣብ ሓይልኻ ኣይትተኣመን ከም ዝብል፣ ሓለዋ እግዚኣብሔር ዘይብሉ ሓለዋ ጥፍኣት እዩ። ልቢ ኣምላኽ ዳዊት ኣብ መዝሙር 127 ቁጽሪ 1 እንታይ ይብል? እግዚኣብሔር ንቤት እንተ ዘይሃነጻ፣ ሃነጽቲ ንኸንቱ ይጽዕሩ፣ እግዚኣብሔር ንኸተማ እንተ ዘይሓለዋ፣ ሓላዊ ንኸንቱ ይነቅሕ። ብዘይ ፍቓድ እግዚኣብሔር፣ ብዘይ ትውክልቲ እግዚኣብሔር ቤት ክንሃንጽ ይከኣል እዩ። ሓደ ለይቲ ከይሓደርናዮ፣ ከይተወደአ፣ ከይተመረቐ ክንምንጠል ንኽእል ኢና። ስለዚ ኣብ ሓለዋ እግዚኣብሔር ዘይተወከለ ሓለዋ ጥፍኣት እምበር ሓለዋ ኣይኮነን። ታሪኽ ሰናክሬም እንድሕር ርኢና ኣብ ኢሳያስ 37፣ 36፣ መልኣኽ እግዚኣብሔር መጺኡ ኣብ ሰፈር ኣሰራውያን 185,000 ሰብኣይ ወቕዐ። ንጽባሒቱ እንጊሆም ምስ ተስኡ እንሆ ኣብ ኩሉ ስፍራ ሬሳታቶም ጸንሖ። ብቕልጽሙ ዝውከል፣ ብሓይሉ ዝውከል ሰናክሬም ንስም ኣምላኽ ሰማይ ዝጸርፍ፣ ካብ ኢደይ ከድሕነኩም ዝኽእል ነገር የለን ኢሉ ዝምካሕ፣ ንኢየሩሳሌም ከይወጹን ከይኣትዉን ጨቂኑ ሒዝዎም ዝነበረ፣ እቶም ህዝቢ እግዚኣብሔር ዓቕሞም ፈሊጦም፣ ድኻሞም ፈሊጦም ናብ እግዚኣብሔር ምስ ተወከሉ ግን እግዚኣብሔር መልኣኹ ልኢኹሲ፣ 185,000 ሰራዊት ብሓንቲ ለይቲ ከም ቆጽሊ ረጊፉ ሓዲሩ። ከመይ? ሓለዋ እግዚኣብሔር ዘይብሉ፣ ኣብ ሓለዋ እግዚኣብሔር ዘይተመርኮሰ ሓይሊ ኩሉ ብላሽ ስለ ዝኾነ። ስለዚ ብዘይ ሰራዊት ክነብር ስለ ዘይክእል ሃዲሙ ናብ ዓዱ ምስ ተመልሰ፣ ደቁ እዮም ነዚ ኩሉ ሰራዊት ኣጥፊእካስ ምስ መን ክትነግስ ኢልካ ተመሊስካ ኢሎም ብኢድ ደቁ እዩ ዝጠፍእ። እግዚኣብሔር ካብዚ ከም ዝመሰለ ጥፍኣት ይሰውረና እዩ። ጎይታናን መድሓኒናን የሱስ ክርስቶስ እዚ ሓለዋ እግዚኣብሔር ዘይብሉ ሓለዋ፣ ሓለዋ እግዚኣብሔር ዘይብሉ ጥንቃቐ፣ ሓለዋ እግዚኣብሔር ዘይብሉ ስራሕ ብላሽ ምዃኑ ክምህረናን ከለብመናን ኣብ ዝደለየሉ ግዜ፣ ኣብ ወንጌል ሉቃስ ምዕራፍ 12 ቁጽሪ 20፣ ኣምላኽ ግና፣ ኣታ ዓሻ፣ ንነብስኻ ካባኻ ክወስድዋ በዛ ለይቲ እዚኣ ይደልይዋ ኣለዉ እሞ፣ እዚ ዝደለብካዮ ደኣ ንመን ክኸውን እዩ? ገርሁ ምስ ቀደወሉ፣ ምህርቱ ምስ በዝሓሉ፣ መኽዘናትን ቆፎታትን ቀይሩ፣ ነብሰይ ንዘለኣለም ዝተደለበ ሃብቲ ኣለኪ፣ ብልዒ፣ ስተዪ፣ ተሓጎሲ፣ የዕርፊ ኣብ ዝብለሉ ግዜ፣ ሕጂ ንነብስኻ ይደልይዋ ኣለዉ። ምኽንያቱ ኣብ ሓለዋ እግዚኣብሔር ዘይተመርኮሰ ሓለዋ ብኹሉ እንታይ እዩ? ብኹሉ ጥፍኣት እዩ። ስለዚ ከይጠሚ፣ ከይጸምእ፣ ከይዓርቕ፣ ከይሽገር፣ ሕጉስ ኮይኑ፣ ጽጉብ ኮይኑ ክነብር ብስጋ እቲ ዝከኣሎ ነገር ገይሩ እዩ። እግዚኣብሔር ከኣ ባሪኹሉ እዩ። እቲ ጸገም ግን ኣብ ኢድ እግዚኣብሔር፣ ኣብ ሓለዋ እግዚኣብሔር ስለ ዘይተማዕቆበ፣ ነቲ ኩሉ ንብረቱ ዝጠርነፎ ሓንቲ ነገር ከይተጠቐመሉ ብላሽ ሓሊፉ። ከመይ? ኣብ ሓለዋ እግዚኣብሔር ዘይተመርኮሰ ሓለዋ እንታይ እዩ? ጥፍኣት እዩ። እግዚኣብሔር ካብዚ ከም ዝሰውረና። ስለዚ ኣብ መወዳእታ ናይዚ መልእኽቲ ኣብ ቁጽሪ 21፣ ወንጌል ሉቃስ 12:21፣ እቲ ንርእሱ መዝገብ ዝእክብ ኢሉ፣ ኣብ ቅድሚ ኣምላኽ ግን ሃብታም ዘይኮነ ከምኡ እዩ። ንሕና ጥራሕና ንውለድ፣ ጥራሕና ኸኣ ናብ እግዚኣብሔር ንምለስ። ናብ ዓለም ዘምጻናዮ የለን፣ ካብ ዓለም ንወስዶ ነገር ከኣ የለን። ስለዚ ኣመንቲ ኮይንና፣ ኣገልገልቲ ኮይንና ጥራይ ዘይኮነስ ከም ሰብ ክንሪኦ ከለና ኸዓ ዝኾነ ይኹን ሰብ፣ ወዲ ሰብ ናብ ዓለም ሒዝዎ ዝመጽእ ነገር የለን፣ ካብ ዓለም ሒዝዎ ዝኸይድ ከኣ ዋላ ሓንቲ ነገር የለን። በጀካ እታ መግነዝ እዩ። እግዚኣብሔር ዘስተውዕል ኣእምሮ ይሃበና። ሸ ኣብ ጽላል ሓለዋ ደንበ ንኽንህሉ። እግዚኣብሔር ሓላዊና እዩ። እግዚኣብሔር ዘይድቅስ ዘይታኸስ ሓላዊ እዩ። ግን ኣብቲ ጽላል ሓለዋ ደንበ ንኽንህሉ ክንገብሮ ዘለና እዩ። ኣብ ቀዳማይ ጴጥሮስ ምዕራፍ 2 ቁጽሪ 25 ከም እተባረራ ኣባጊዕ ነይርኩም ኢኹም እሞ፣ ሕጂ ግና ናብቲ ጓሳኹምን ሓላው ነፍሳትኩምን ተመሊስኩም ኣለኹም። ስለዚ ብሓጢኣት፣ ብውድቀት፣ ብዘይምስትውዓል ከም እተባረራ ኣባጊዕ ኮንኩም ነይርኩም ኢኹም። ከም ተባረራ ኣባጊዕ ምዃን ማለት ካብ ትእዛዝ እግዚኣብሔር ምጻእ፣ ካብ በረኸት እግዚኣብሔር ምጻእ፣ ካብ ሕጊ እግዚኣብሔር ምጻእ እዩ። ስለዚ ናብቲ ጓሳኹም ሓላው ነፍሳትኩም እንታይ ኮንኩም ኣለኹም? ተመሊስኩም ኣለኹም። ክብሪ ንዝኽሪ ስሙ ይኹን። ስለዚ ናብቲ ሓለዋ ኣብ ንምለሰሉ ግዜ ኩሉ ግዜ እቲ ሓለዋ ደንበ ኩሉ ግዜ ምስ ተኸፍተ እዩ። ናብቲ ሓለዋ ደንበ ንኽንምለስ እንተኾይንና ግን እቲ ጥፉእ ወዲ እንታይ እዩ ተባሂሉ ዘሎ? ሽዑ ናብ ልቡ ተመልሰ እዩ። ናብ ልቡ ተመልሰ፣ በደሉ ኸዓ ኣስተንተነ። ኣብ ቅድሚ ሰማይን ኣብ ቅድሜኻን በዲለ እዩ። ኣብ ቅድሚ ወላድየይን ኣብ ቅድሚ ኣምላኽን ኣብ ቅድሚ ሰማያውያንን በዲለ። ድሕሪ ሕጂ መሰል ውልድነት ክሓትት ኣይግብኣንን እዩ። እንተኾነ ግን ኣብ ቤት ኣቦይ በሊዖም ዘትርፉ፣ በሊዖም ዝጸግቡ ሰራሕተኛታት ኣለዉ። ኣብ ቤት ኣቦይ ዓሰባ ኮይነ ምንባር እውን ይኣኽለኒ እዩ፣ ኣይሓስመንን እዩ። ስለዚ ናብ ኣቦይ ክምለስ፣ ነቦይ ከኣ፣ ኦ ኣቦይ፣ ኣብ ቅድሜኻን ኣብ ቅድሚ ሰማይን ሓጢኣት ገበርኩ፣ ወድኻ ክበሃል ኣይበቅዕን እየ ክብሎ እዩ። ክብሎ ሓሲቡ ጥራይ ዘይኮነ ግን ተንሲኡ፣ ቆሪጹ ተንሲኡ ናብ ኣቦኡ ከይዱ። ኣቦኡ ምስ ረኣዮ ኸኣ ሓቒፉ ሰዓሞ እዩ። ንወደይ ክዳን ቀይርሉ፣ ጫማ ኣብ እግሩ፣ ቀለቤት ኣብ ኢዱ እትውሉ፣ ስብሕቲ ኣምጺኹም ሕረዱ ንተሓጎስ፣ ከመይ ወደይ ጠፊኡ ነይሩ ተረኺቡ፣ መይቱ ነይሩ ኸኣ ተንሲኡ እዩ። ስለዚ ኸኣ እዩ፣ ከም ተባረራ ኣባጊዕ ጠፊእኹም ነበርኩም፣ ሕጂ ግና ናብቲ ጓሳኹምን ሓላው ነፍሳትኩምን ተመሊስኩም ኣለኹም። ስለዚ፣ ኩሉ ሓሳባትናን መገድናን ክሕሎ እንተኾይኑ ካብቲ ክንገብሮ ዘለና ሃዋርያ ቅዱስ ጳውሎስ ናብ ፊልጵስዩስ ኣብ ዝጸሓፎ ራብዓይ ምዕራፍ ቁጽሪ 6ን 7ን፣ ድልየትኩም ዘበለስ ብጸሎትን ልማኖን ምስናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቑ እዩ። እቲ ካብ ኩሉ ኣእምሮ ዝበልጽ ሰላም ኣምላኽ ድማ ንልብኹምን ንሓሳብኩምን ብክርስቶስ ኢየሱስ ክሕልዎ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ኣብቲ ጭንቀት ዝበዝሖ፣ ኣብቲ ሽግር ዝበዝሖ፣ ኣብቲ ህውከት ዝበዝሖ፣ ምርግጋእን ህድኣትን ዝጠፍኦ እዋን እምበኣረይ፣ እቲ ካብ ኩሉ ኣእምሮ ዝበልጽ ሰላም ኣምላኽ ድማ ንልብኹምን ሓሳብኩምን ብክርስቶስ ኢየሱስ ክሕልዎ እዩ። ሎሚ እዚ ሓለዋ እዚ እዩ ዘድልየና እዩ። ንልብናን ንሓሳብናን ብክርስቶስ ኢየሱስ ክሕሎ እንተኾይኑ፣ እንታይ ኢሉ? ድሌትኩም ዘበለ ኢሉ፣ ብጸሎትን ልማኖን ምስናይ ምስጋና እዩ። ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቑ እዩ። ድልየት ኣለና። ድልየትና ብጸሎትን ልማኖን ምስናይ ምስጋና እዩ። ብዛዕባ እቲ ተገብረልና ከነመስግን፣ ብዛዕባ እቲ ዝሓጣእናዮ ዝበደልናዮ ክንንሳሕ፣ ብዛዕባ እቲ ዝጎደለና ኸኣ ክንምሕጸን እዩ። ስለዚ ጭንቀት ምጭናቕ ማለት እምነት ምጉዳል ማለት እዩ። እግዚኣብሔር ኣይረድኣንን እዩ፣ እግዚኣብሔር ኣየድሕነንን እዩ፣ እግዚኣብሔር ኣይምሕረንን እዩ፣ እግዚኣብሔር ኣየርህወለይን እዩ ኢልካ እምነት ምጉዳል ካብ ሓለዋ እግዚኣብሔር ምጻእ ማለት እዩ። ስለዚ ኸኣ ብዙሕ ግዜ ኣይትጨነቑ። ብዛዕባ ትበልዕዎ፣ ብዛዕባ ትሰትይዎ፣ ብዛዕባ ትኽደንዎ ኣይትጨነቑ እዩ። እንታይ ክንብል ኢና ኢልኩም ኣይትጨነቑ እዩ። ብዛዕባ ጽባሕ ኣይትጨነቑ እዩ። ስለዚ እዚ ከምዚ ዝብል ዘሎ ኸኣ ተዛሪቡ ስቕ ዝብል ዘይኮነሲ ንኹሉ ጭንቀት ክፈትሕ ዝኽእል እዩ። ድልየትኩም ዘበለስ ብጸሎትን ልማኖን ምስናይ ምስጋና እዩ። ስለዚ ኣኻ ቅድስቲ ቤተ ክርስቲያን ሓደ ካብቲ ክፋል ናይ ሓለዋ ጸሎት ኢላ ካብቲ ናይ ድቃስ እዋን ዘሎ ክሳብ ፍርቂ ለይቲ ዘሎ እዋን፣ ብፍላይ ኣብ መንፈሳዊ ህይወት ኣብ ገዳማት ፈተና ዝበዝሖ፣ ጾር ዝበዝሖ፣ ናይ ሓሳባት ንመንፈሳውያን ኣቦታት ብሓሳባት ኣብ ናይ ውግእ ግዜ ስለ ዝኾነ፣ ነዚ ናይ ውግእ ግዜ፣ ወኣምላኽ ሓይሊ ጸላእተይ፣ ውዲት ጸላእተይ ትፈልጦ ኢኻ፣ ድኽመት ሰብነተይ እውን ንስኻ ትፈልጦ ኢኻ። ስለዚ ሓይሊ እቶም ምሳይ ዝጻረሩን ሓይለይን ዝመዛዘን ኣይኮነን። ስዒረ ክወጽእ እንተ ደኣ ኮይኑ፣ ናህካ ረድኤት፣ ናትካ ሓለዋ የድልየኒ ኢሉ እቲ ጸሎት ብኸምኡ እዩ ጀሚሩ እዩ። ስለዚ ድልየትኩም ዘበለስ ብጸሎትን ልማኖን ምስናይ ምስጋና እዩ። ብገለ እኳ ኣይትጨነቑ እዩ። ኣብቲ ናይ ሰናክሬም ዝረኣናዮ ኣብ ከቢድ እዋን እዩ። ህዝቅያስ ተኸቢቡ ህዝቡ ማይ ከምጽእ፣ ዕንጨቲ ከምጽእ ኣብ ዘይክእለሉ ግዜ፣ ሰናክሬም ሓለቓ ሰራዊቱ ልኢኹ ኣብ ዝጭፍረሉ ግዜ፣ ህዝቅያስ ግን እንታይ ኢልዎም? እቲ ምስኡ ዘሎ ቅልጽም ስጋ እዩ ኢሉ። እቲ ምስኡ ዘሎ ቅልጽም ስጋ እዩ። እቲ ምሳና ኮይኑ ዝዋጋኣልና ግን ሓይሊ እግዚኣብሔር ኣምላኽና እዩ እሞ፣ ብፈኸራ ሰናክሬም ኣይትፍርሑ ኢሉ እቲ ክገብሮ ዝግብኦ ኩሉ ነገር ገይሩ እዩ። ስለዚ እንታይ ገይሩ? ነቲ ንህዝቅያስ ንህዝቡን ዘቋናጽብ ንህዝቢ ኣምላኽ ዝጸርፍ ደብዳቤ ሒዙ ኣብቲ ቤት መቕደስ ኣምላኽ ትሪኦ ዘለኻ እዚ እዩ ጽሒፍልና ኢሉ እዩ ኣብ ቅድሚ እግዚኣብሔር ዝግንጽሎ እዩ። ንነቢይ ኢሳያስ ሰዲዱ በዚ ኣይትጨነቕ እዩ። በዚ ኣይትጨነቕ፣ በቲ ዝመጽኦ ክመልሶ እየ እዩ። ሽዑ መሊሱሉ እዩ። ስለዚ ሎሚ እቲ ንዓና ዘጨንቐና፣ ዘይፍታሕ ዝመስለና ሽግር፣ ሎሚ እቲ ናህና ዘይፍወስ ዝመስለና ሕማም፣ ሎሚ እቲ ናህና ርሑቕ ዝመስለና ጉዳያት ኣብ ቅድሚ እግዚኣብሔር ግን እንታይ እዩ? ኣብ ቅድሚ እግዚኣብሔር ቀሊል እዩ። ጽሑፍ እዩ። ኣብ ቅድሚ እግዚኣብሔር ኩሉ ነገር ቀሊል እዩ። ግዳስ ኢሉ፣ ድሌትኩም ዘበለስ ብጸሎትን ልማኖን ምስናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቑ። ምናልባት ታሪኽ ህዝቅያስ ሕጂ ስለ ዝሓለፈ ብታሪኽ ክትሪኦ ከለኻ ቀሊል ክመስል ይኽእል እዩ። ዋላ ሓንቲ ነገር ኣብ ዘይብሉ ተኸቢቡ ኣብ ዝነበረሉ ግዜ ግን ብትብዓት እቲ ክገብሮ ዝግብኦ ገይሩ ኣምላኽ ከኣ ረዲእዎ እዩ። እቲ ካብ ኩሉ ኣእምሮ ዝበልጽ ሰላም ኣምላኽ ድማ ንልብኹምን ሓሳብኩምን ብጎይታ ኢየሱስ ክርስቶስ ክሕልዎ እዩ። እዚ ሓለዋ እዚ ኢሎሚ ካብ ጭንቀት፣ ካብ ጸበባ፣ ካብ ተስፋ ምቑራጽ፣ ካብ ኩሉ ሽግር ከውጽኣና ዝኽእል። ዝኸበርኩም ህዝበ እግዚኣብሔር፣ ሎሚ ኣብ ዘበንና ዝብላዕ ኣይተሳእነን፣ ዝስተ ኣይተሳእነን፣ ዝኽደን ኣይተሳእነን። ግን ዝዓርፍ ኣእምሮ፣ ካብ ጭንቀት ዝዓርፍ ኣእምሮ ኸኣ ኣይተረኽበን እዩ። እዚ ዝኾነሉ ምኽንያት ከኣ ከምቲ ቃል ኣምላኽ ኢልዎ ዘሎ፣ ኣእምሮናን ሓሳብናን ንልብና ብኢየሱስ ክርስቶስ ክሕልዎ እዩ ዝተባህለ፣ ድልየትና ብጸሎትን ልማኖን ምስናይ ምስጋና ኣብ ኣምላኽ ከም ዝፍለጥ ስለ ዘይገበርና እዩ። ስለዚ ቃል ኣምላኽ ከኣ ድልየትኩም ዘበለ እዩ። ድልየትኩም ዘበለ እዩ። ብጸሎትን ልማኖን ምስናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቑ እዩ። ክብሪ ምስጋና ንዑ ይኹን። ዘየድልየና፣ ዘይጠቕመና፣ ዘይግብኣና እንተለሚንና እውን እግዚኣብሔር ዘይግብኦም እዮም ለሚኖም ኢሉ ስቕ ዝብል ኣምላኽ ኣይኮነን። ስለዚ ኣደ ደቂ ዘብዴዎስ ብስጋ ጠሚታ፣ እዞም ደቀይሲ ሓዲኦም ብየማንካ ሓዲኦም ብጸጋምካ ኣቑመለይ ኢላ ምስ ሓተተቶ፣ ኣቲ ሰበይቲ ትልምንዮስ ኣይትፈልጥን ኢኺ ኢሉ። ትልምንዮ፣ ምኽንያቱ ሓደ ብጸጋም ሓደ ብየማን ክትብል ኮላ፣ ንሳ ብሓሳባ ሓደ ናይ የማን መኮንን፣ ሓደ ናይ ጸጋም ሰበ ስልጣን ክኾኑላ እያ ትሓስብ። ብጸጋም የማን፣ ብጸጋም ጎይታ ዝቖሙ ግን እቶም ንሰይጣንን ንመላእኽቱን ዝተዳለዉ እዮም። ስለዚ እዩ ብዛዕባ ትልምንዎ ኣይትሓስቡን ኢኹም። ብቕንዕና እንተለሚንና ልመናኖ እግዚኣብሔር ብዘይ ምምላሱን መልሲ ይህብ እዩ። መልሲ እዩ። ሃዋርያ ቅዱስ ጳውሎስ ነዚ ሕማም ዛልዕለለይ ኢሉ ናብ እግዚኣብሔር ሰለስተ ግዜ ምስ ጸለየ ኣምላኽ መሊስሉ እዩ። መደብ ኣምላኽ እዚ ሕማም ክለዓል ኣይኮነን እዩ። መደብ ኣምላኽ በዚ ሕማም ምኽንያት ገይሩ ዝተመደበልካ ጸጋ፣ ዝተመደበልካ ሓጎስ፣ ዝተመደበልካ በረኸት ኣሎ። እዚ ሕማም እዚ ግን ኣይለዓልን እዩ። ስለዚ ነዚ ምስ ተረድአ እዩ ሃዋርያ ቅዱስ ጳውሎስ ጸላኢ ኣሎኒ ኢሉ። ኣነ ኸኣ ኣብ ግዜ ድኻመይ ይስዕሮ፣ ከመይ ኣነ ኣብ ግዜ ድኻመይ ሓያል እየ ዝኸውን። ኣነ ኣብ ግዜ ድኻመይ ሓያል እየ ዝኸውን። ስለዚ ሓይለይ ብጸጋ እዩ፣ ብድኻም እዩ ዝግለጽ እሞ፣ ጸጋ ይኣኽለካ እዩ ምስ ተባህለ፣ ብድኻመይ ክሕጎስ እየ፣ ብሕማመይ ክሕጎስ እየ፣ ብኹሉ ነገር ክሕጎስ እየ ኢሉ። ምኽንያቱ እቲ እግዚኣብሔር ዝመደቦ ነገር ንበረኸቱ ምዃኑ ብግቡእ ስለ ዝተረድአ እዩ። ስለዚ ኣብዚ ናይ ሓለዋ ጸሎትና ከምቲ ቅድስቲ ቤተ ክርስቲያን ሰሪዓቶ ዘላ ካብ 2 ደቂቕ ንላዕሊ እውን ኣይትወስድን እያ። እታ ናይ ሓለዋ ኣስተንትኖ ጸሎት ሰሪዖማ ዘለዉ ካብ 2 ደቂቕ ኣይትወስድን እያ። ቅድሚ ምድቃስና ክነስተንትኖ ናይ ንስሓ ጸሎት ኢሉ ተሰሪዑ ዘሎ ክደግማ እየ ካልኣይ ግዜ። ኦ ጎይታናን መድሓኒናን የሱስ ክርስቶስ ኣምላኽና፣ ኣብ ድቃስና ልዋም፣ ኣብ ስጋና ዕረፍቲ፣ ኣብ ነፍስና ንጽህና ሃበና፣ ካብ ጽልመት ሓጢኣት ዓቅበና፣ ስቅያት ምርባጽ ኣርግኣልና፣ ዋዒ ስጋና ዝሕለልና፣ ዘይተኣዛዝነት ስጋና ኣቋርጸልና፣ ንጹሕ ዝኾነ ኣእምሮን ትሕትና ዝተሰነየን ሓሳብ ሃበና፣ ጸጋ ዝመልኦ ታሪኽ ደናስ ዘይብሉ መንጸፍ፣ ንጹህ መደቀስን ሃበና። ኣብ ትእዛዛትካ ጸኒዕና፣ ኣብ ነብስና እውን ኩሉ ሳዕ ዝኽሪ ፍርድኻ ዓቂብና፣ ለይትን ወጋሕታን ከነመስግነካ ተንስኣና። ነቲ ክብረትን ግርማን ዝመልአ ቅዱስ ስምካ ምስ ርሕሩሕ ኣቦኻን ወሃብ ህይወት መንፈስ ቅዱስን ምሉእ ለይቲ ውዳሴን ግርማን ከነብጽሕ ኣኽእለና፣ ሎምን ኩሉ ሳዕን ንዘለኣለመ ኣለም ኣሜን። በዚ ህይወትና ክሕሎ፣ በዚ ደቅና ክሕለዉ፣ በዚ ገዛና ክሕሎ፣ በዚ ንብረትና ክሕሎ፣ በዚ ቤተ ክርስቲያንና ክትሕሎ፣ በዚ ሃገርና ክህሎ፣ በዚ እተን እንነብረለን ዘለና ሃገራት ክሕለዋ፣ በዚ ዓለምና ክሕሎ፣ እግዚኣብሔር እቶም ስለ ህዝቡ ንእግዚኣብሔር እተዘክርዎ ኣይተዕርፉ። ኢየሩሳሌም ኣብ ደጌታትኪ ሓለውቲ ኣቑመ ኣለኹ፣ እሞ እቶም ስለ ህዝቡ ንእግዚኣብሔር ተዘክርዎ ኣይተዕርፉ ተባሂሉ ኣሎ። እቶም ንእግዚኣብሔር ስለ ህይወቶም፣ ስለ መጓስኦም ዝነብዑ፣ ዝደኸሙ፣ ዝጸለዩ፣ ዝተንበርከኹ፣ ዝተደፍኡ ኸኣ ተመሊስሎም እዩ። ኩሎም ተመሊስሎም እዩ። ሎሚ እውን ንሕና ስለ ህይወትና፣ ስለ ደቅና፣ ስለ ንብረትና ክንጽሊ፣ ክንነብዕ ዝርስዕ ገፋዒ ኣምላኽ፣ ኣብ ቅድሚኡ ጠጠው ዝበልናዮ፣ ኣብ ቅድሚኡ ዝተዛረብናዮ፣ ኣብ ቅድሚኡ ዝነባዕናዮ፣ ኣብ ቅድሚኡ ዝተንበርከኽናዮ፣ ኣብ ቅድሚኡ ዝተደፋእናዮ ዝርስዕ ገፋዒ ኣምላኽ ኣይኮነን። ክብሪ ንዝኽሪ ስሙ ይኹን። ያረምም ከመ ዘኢይሰምዕ፣ ያጎነዲ ከመ ዘኢይሁብ ኢሎም ሰለስቱ ሚእቲ። ከም ዘይሰምዕ ስቕ ይብል፣ ከም ዘይህብ ከኣ ይድንጉ። ይድንጉ ኮይኑ ዘይኮነስ ንሕና ይድንጉ ስለ ዝመስለና እዩ። ነቶም ተኣሚኖም ኣነ ክጽሊ ኣለኒ፣ መልሲ ናይ እግዚኣብሔር እዩ። ኣነ ክነቅሕ ኣለኒ፣ እግዚኣብሔር ኣብ ግዜኡ ክምልስ እዩ ኢሎም ብእምነት ዝጸለዩ ግን እግዚኣብሔር መሊሽሎም እዩ፣ ንዓና ኸኣ ተስፋና እዩ። ስለዚ ንነቢይ ዳንኤል እንታይ ኢልዎ? ዳንኤልየ፣ ካብታ ናብ ምስትውዓል ዘቕናዕኻላ፣ ልብኻ ናብ ምስትውዓል ዘቕናዕኻላ፣ ርእስኻ ኸኣ ኣብ ቅድሚ እግዚኣብሔር ዘትሓትካላ ግዜ ጀሚሩ ጸሎትካ ተሰሚዑ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ ኣብዚ ናይ ሓለዋ ግዜና፣ ኣብዚ ናይ ሓለዋ ግዜ ንነብስናን መጓሰናን ደቅናን ናብ እግዚኣብሔር ከነማዕቑብ ናይ እግዚኣብሔር ቅዱስ ፍቓድ ይኹነልና። ንመልእኽቲ እግዚኣብሔር ጽን ኢልኩም ስለ ዝሰማዕኹሞ ኣብ ትገብርዎ ጸሎት ኩሉ እግዚኣብሔር ይስማዕኹም። ጸጋ ጎይታናን መድሓኒናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ። ስለ ቃላቱ እግዚኣብሔር ዝተመስገነ ይኹን።